በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አምላከ አበዊነ ትብል መዝሙር ብስም አብን ወልድን መንፈስ ቅዱስን ሐቢርናን አሜናን ንዝምር። ዝኸበረን ይኹን ቅዱስ እግዚኣብሔር ኣምላኽና ስለቲ መዝሙር ብድጋሚ ዝኸበረን ዝተመስገነን ይኹን። ንዓና እንደኹማ ኣሕዋትኩም ፅንግልኩም ሰማዕኹና እግዚኣብሔር ኣብ ትገብሮ ፀሎትን ፆምን ፅንዩ ይስማዕኹም። ወስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።